ሓዳር ኢልና ካብ እንጅምር 9 ዓመት ኢና ጸኒሕና። ኣብዚ ውሽጢ 9 ዓመት ሓንቲ ቆልዓ ኢና ወሊድና። ይኹን እምበር፣ እዚ ኩሉ ዓመት ክንነብር እንተለና፣ ሰይጣን ሓቒፈ ከም ዝነብር ዝነበርኩ ዘንጊዑ እዩ ዝተረድኣኒ። እቲ ነገር ከምዚ እዩ። ኣብ ስራሕቲ ነግዲ ተዋፊረ እየ ዝሰርሕ ዝነበርኩ። ሓዳር ስለ ዘይነበረኒ፣ ኣብ ሓደ እንዳ ምግቢ ኩንትራት ሒዘ ዝምገበሉ ገዛ ነይሩ። እዞም ገዛ ንነዊሕ ዓመታት ናይ ምግቢ ዓሚሎም ስለ ዝነበርኩ፣ መብዛሕትኡ ሰብ እቲ ምግቢ ቤት ናይ ቤተሰብ እዩ ዝመስሎ ነይሩ። ናይ ስጋ ዝምድና ዋላ ይሃልወና፣ ምሒር ካብ ምቅርራብና ዝተለዓለ ከም ቤተሰበይ እየ ዝሪኦም ዝነበርኩ። እቲ ዝሰርሖ ዝነበርኩ ስራሕቲ፣ ስራሕቲ ንግዲ ናይ እኽሊ መኽዘን ስለ ዝኾነ፣ ገንዘብ ኣብ ዘይብሎም ሰሪሖም ክሳብ ዝምልስዎ ብእኽሊ ይኹን ብጥረ ገንዘብ ስለ ዘልቅሖም ዝነበርኩ፣ ከም ዓሚል ጥራሕ ዘይኮነስ ከም ውላዶም እዮም ዝሪኡኒ ዝነበሩ። ኣብቲ እንዳ ምግቢ ድማ ንብዙሕ ዓመታት ካብ ቁልዕነታ ጀሚራ ምስኦም እትሰርሕ ሓንቲ ጎርዞ ነበረት። ካብ ኣቑሑ ምሕጻብ ናብ ምቅርራብን ምስሳይን ከምኡ እንዳበለት ክሳብ ወሓለ ክሽነ ንምዃን በቕዐት። ኣነ እውን ኣብዚ እንዳ ቤት ምግቢ እየ ዝፈልጣ። ካብ ብቆልዓኣ ኣትሒዘ ስለ ዝፈልጣ ዝነበርኩ፣ ዝኹሉ መንእሰይ ክጥምታ ኣነ ቆልዓ ዘላ እናመሰለኒ ደፊረ ይጥምታን ዝነበርኩ። ኮይኑ ግና እቲ መደቀሲየ ቀረባ ስለ ዝነበረ፣ ሓደ ሓደ እዋን ስራሕ እንትበዝሐኒ ምግቢ ሒዛትለይ ትመጽእ ነበረት። ናይ ኩሉ ግዘ ተጠቃማይ ስለ ዝነበርኩ፣ ምስኣ እውን ጽቡቕ ቅርርብ ነይሩና። ይኹን እምበር፣ ቅርርብና ካብኡ ሓሊፉ ፍቕራዊ ርክብ ጀሚርና ንምርኻብ እውን ዘጸግመልና ኣይነበረን። ተደሊና ኣብ ገዛይ፣ ተዘይኮይኑ ድማ ዕለታዊ ስለ ዝኸድ ከም ድሌትና ንራኸብ ነይርና። ዝተወሰነ ግዘ ድማ ኣብኡ እንዳሰረሐት ብፍቕሪ ጸኒሕና። ኣቦኣን ኣዲኣን ብቆልዓኣ እናሓለወት እዮም ብሕማም ምኽንያት ህይወቶም ሓሊፉ። ከዕብያ ዝኽእል ቤተሰብ ስለ ዘይነበራ ድማ ኣቦኣ ምስ በዓል ዋና እዚ እንዳ ቤት ምግቢ ዓርኩ ስለ ዝነበረ ናብዚ እንዳ ቤት ምግቢ ኣምጺኡ ከዕብያ ጀሚሩ። ሰራሕተኛ ስለ ዝስእኑ ዝነበሩ ንዛ ቆልዓ ምርካቦም ከም ጽቡቕ ኣጋጣሚ ተጠቐሙሉ። ጓል 10 ዓመት እናሃለወት እያ ወለዳ ብናይ ኣዋርሕ ኣፈላላይ ዝሰኣነቶም። ምስ ዓበየት ክትጠቕመና እያ ኢሎም ብምሕሳብ ምስኦም ክትኸውን ከኣለት። ብዘይ ምንም ክፍሊት ቀለብን ክዳንን ጥራሕ ክኢሎም ትምህርተይ ትመሃር፣ ወርሓዊ ደሞዝ እውን ኣይነበራን። ኩነታት ኣተዓባብያኣ ርኢኻ ኣዝያ መሕዘኒት ምስኪን እያ። ደሞዝ ክገብሩላ ክትጥይቖም እውን ድፍረት ኣይረኸበትን። ጽቡቕ ሞያ ስለ ዘኻዕበተት፣ ዝተፈላለዩ ሰብ ሃፍቲ ኣብ ሆቴል ክትሰርሐሎም፣ ንሳቶም ድማ ጽቡቕ ክፍሊት ክኸፍልዋ ይሓትዋ ነበሩ። ንሳ ግን ከም ወለዳ ንዘዕበይዋ ስድራ ገዲፋ ክትኸይድ ከም ዘይትደሊ እያ ትምልሰሎም ዝነበረት። ትምህርቲ ብዝግባእ ኣይተምሃረትን። ካብ ኣቑሑት ምሕጻብ፣ ናይ ክሽነ ስራሕትን ምግቢ ምስራሕን ሓሊፋ እትፈልጦ ነገር ኣይነበረን። ነገር ጓል ኣንስተይቲ ኮይኑ ኣብ ሓጺር ዓመታት ጎበዘት። ኣነ እውን ቅድሚ ሕዚ ዘይነበረኒ ጸባያት ከርኢ ጀመርኩ። ብተደጋጋሚ ይረኽባ ነይረ። ከም ዝፈትዋ እውን ነገርክዋ። ንሳ እውን ተመሳሳሊ ድሌት ከም ዝነበራ ነጊራትኒ። ከም መጠን ፍቑራት ድማ ኮይና ንብዙሕ እዋን ጸኒሕና። ኣብ ዝኾነ እንዳ ሸቐጥ ሓንቲ ጎርዞ ኣፍቃሪ ኣለዋ እንተ ደኣ ተባሂሉ፣ ብዙሕ ወዲ ተስፋ ቆሪጹ ምምጻእ ስለ ዝገድፎ፣ ኣነ ድማ እዚ ስለ ዝፈልጥ ንዝኾነ ሰብ ዓርኪ ከም ዘይብላ መሲላ ንኽትቀርብ ስለ ዝመኽራ ዝነበርኩ ኣይትዛረብን ነይራ። ካብቲ ዘለዎ ኣቀራርባ ምግቢ ብተወሳኺ ንዓኣ ንምርካብ ኢሎም ዝመጹ ብዙሓት ተጠቀምቲ ዓማዊል ብዙሓት እዮም ነይሮም። ንመን ሕራይ ክትብል ትኸውን፣ መን ክወስዳ ይኸውን እዩ ዝዕለል ነይሩ ኩሉ ግዘ። ኣፍቃሪተይ ብዝነበራ ጸባይ ኣዝያ ተፈታዊት እያ። ሓንቲ ሻብ ናብቲ ገዛ ዝኸደ ዓሚል ብቐሊሉ ኣይወጽን፣ ንዓመታት እዩ ዝመላለስ። ሰሓቒትን ተጻዋቲትን ኮይና ዝያዳ ድማ ሰብ ይፈትዋን ይኣምናን። ኩነታት ኣቀራርባና እዚ ዝመስል ኮይኑ፣ ስራሕ ነጻ ኣብ ዝኾነትሉ ሰዓት ዝተፈላለየ ምኽንያት እናፈጠረት ኣብ ገዛይ እንዳመጸት ንራኸብ ነይርና። ኣብ ከይዲ ፍቕርና ርክብ ንፍጽም ስለ ዝነበርና ምንም ዓይነት መከላኸሊ ኣይትጥቀምን ነይራ። እቲ ጽቡቕ ነገር ግና ካባይ ወጻኢ ቅድመይ ርክብ ፈጺማ ኣይትፈልጥን። ኣብታ ዋና ናይ ሓዊ ዕድሚኣ እየ ዝረኸብኩዋ። ለዋህ ምዃና ዘስተውዓልኩዋ፣ ከይጠንስ ወይ ካሊእ ጸገም ከይፍጠር ከየጋጥም ዝብል ሕቶ ፍጹም ኣይነበራን። ከምዚ ኢልና እንትንቅጽል ኣብዚ እንዳ ሰብ እናሰራሐት እንተላ ጥንሲ የጋጥማ። ኣነ ድማ ምስቶም ገዛ ተረዳዲአ ኣውፂኤ ሓዳር ገበርኩላ። ድሕሪ ዝተወሰነ ግዘ ድማ ወለደት። ኣብቲ ሽዑ እዋን ምንም ዘይትፈልጥ፣ ምጽሓፍን ምንባብን እኳ ዘይትኽእል ሓንቲ ንጽህቲ ጓል ሄዋን እያ ዝነበረት። እቲ ስራሕ ግን ብልምዲ ጽቡቕ ሙያ እዩ ዝነበራ። ኩሉ ሰብ እዩ ዝፈትወላን ዘድንቐላን። ኣነ እውን ብጽሬታን ብውሕልነታን ሪአ እንዳ ምግቢ እንተኸፊተላ ክተዕውተኒ ከም እትኽእል ጥርጥር ኣይነበረንን። ሰሪሓ ዘይትደክም፣ ምስ ዓማዊላ ጽቡቕ ርክብ ዝነበራ ስለ ዝኾነት ንሰበይተይ ቤት ምግቢ ኸፈትኩላ። ሰበይተይ እቲ ቤት ምግቢ ካብ ሰራሕተኛ ምዃና ሓሊፉ ዓማዊል ብስማ እዮም ዝጽውዕዎ። ጽቡቕ ተኽለ ሰውነትን መልክዕን እዩ ዝነበራ። ዝረአየ ዝበህጋ ጸባያ ድማ ምስ ዝኾነ ሰብ ክትነብር እትኽእል፣ ብቐሊሉ ትተኣማመነላ ዓይነት ሰብ እያ። ካብቲ ትሰርሐሉ ዝነበረት እንዳ ሰብ ኣላቒቐ ዝነበረኒ ገንዘብ ገይረ ናይ ባዕላ ዓብዪ እንዳ ቤት ምግቢ ከፊተ ሃብኩዋ። ኣነ ብደገ ኣብ ስራሕ ይውዕል፣ ንሳ ድማ ኣብ ገዝኣ ኮይና እንዳ ምግቢ እናሰርሐት ናብራ ጀሚርናዮ። ስራሕና እውን ጽቡቕ ቀጸለ። ዝለመድዋ ዓማዊል እውን ስለ ዝነበሩ እቲ ስራሕ ሓድሽ ኣይኮነን። ከምኡ እናበልና ክንነብር ዓመታት ተቖጺሩ። ገንዘብ ክንእሳ ከሎ እናማላእኹ ዝበለጸ ስራሕ ንኽትሰርሕ ይሕግዛ ነበርኩ። ይኹን እምበር ካብ ዕለታት ሓደ መዓልቲ ኣፍቃሪተይ ንዓይ ብኻሊእ ሰብ ቀይራ ኣብ ልዕለይ ምስ ዝተፈላለዩ ኣወዳት ከም እትወጽእ ዘላ ይንገረኒ። እንተ ኣነ ግና ካብ ሀ ክሳብ ፐ ኣጸቢቐ ስለ ዝፈልጣ ዝነበርኩ፣ ብርግጽ ኣፍቃሪተይ ለዋህ እያ። ዓማዊል ንኽትስሕብ ክትብል ዘይትገብሮ ነገር የለን። ክትስሕቕ ክትጻወት እውን ትኽእል እያ። ይኹን እምበር ምስ ካሊእ ወዲ ክትወጽእ እያ ኢለ ግን ፍጹም ኣይጥርጥራን። ብተደጋጋሚ ድማ ምስ ዝተፈላለዩ ኣወዳት ዘየድልዩ ተግባራት ከም እትገብር ዘላ ብዙሓት ሰባት ዋላ እኳ እንተነገሩኒ፣ ካብ ነብሰይ ንላዕሊ ዝኣምና ስለ ዝነበርኩ ናይ ሰብ ዘረባ ኣይተቐበልኩዎን። ኩሉ ግዘ ኣብ ስራሕ ውዒለ ምእንታን ከይትስከፍ፣ ከይተሰከፈት እውን ስርሓ ንኽትሰርሕ ብማል ኣማስየ ንገዛ ዝኣቱ። ሓደ መዓልቲ ግና ርእሰይ ስለ ዝሓመኒ ከዕርፍ ኣለኒ ኢለ ዘይተለመደ ሰዓት ቀልጢፈ ገዛ ተመለስኩ። እቲ ሽዑ ብዓይነይ ዝረኣኽዎ ግዕዝይና ሰበይተይ ርእየ እውን ክኣምን ኣይከኣልኩን። ኣብ ርእሰይ ዝፈጠርክዎ ጭንቂ ደኣ ይኸውን እምበር፣ ከምዝማ በዓልቲ ገዛይ ኣይትገብርን እንዳበልኩ ብዘይጸናናዕ ነገር ነብሰይ ክእብድ ጀሚረ። ኣብ ክሊ እዚ ሓሳብ ኮይነ ደው ኢለ ፈዚዘ ክጥምቶም ጀሚረ። እቲ ወዲ ናባይ ግልጽ ምስ በለ ኣመና ተደናገጸ። ኩሉ ግዘ ኣብቲ እንዳ ሰብ እናሰራሐት ጀሚሩ ምግቢ ዝጥቀመላ ዝነበረ ሰብ እዩ። ምስዚ ዓሚል ርክብ እናገበሩ ኢድ ብኢድ ሓዝኩዎም። ዝገብሮን ዝብሎን ጠፍአኒ። ብሕርቃን ነብሰይ እናንቀጥቀጠ ኣዒንተይ ኣፍጢጠ ካብ ምጥማት ሓሊፈ ዝገበርክዎ ነገር የለን። ዓርሰይ ምቁጽጻር ስለ ዝኣበየኒ እቲ ገዛ ሓዲገ ወጻኹ። ኣብ ሓደ እንዳ ቡን ኮፍ ኢለ እናሃለኹ ሓደ ብቐረባ ዝፈልጠኒ ሰብ፣ "እንታይ ኢኻ ኮይንካ ንሓዳር እትምጥነካ ጓል ዘይትመርጽ? እዛ ኣምጺኻያ ዘለኻ ኣብ ስራሕ ምስ ከድካ ምስ ብዙሓት እናቀያየረት እያ ትወጽእ" ክብል ተዛረበኒ። ሕዝማ ብኣካል ዝረኣኽዎ ነገር ወረ መመላለሲ ኣይደለየሉን። ብዛዕባ እዚ ጉዳይ ዘረባ ክገድፍን በይነይ ክኸውን ከም ዝደልን ነገርክዎ። ኩነታተይ ሪኡ ይቕሬታ ብምባል ገዲፉኒ ኸደ። ምንም ሪኣ ዘይትፈልጥ ካብ ክሽነ ናብ ክሽነ ጥራሕ ዝኾነ ህይወታ ሰበይተይ ንስምዒታዊ ርክብ ውልፍቲ ምዃና ኣዝዩ ኣሕዚኑኒ። ብዙሕ ዝተሓበአ ሚስጥራት እናወጸ ኸደ። ምስ ሰብ ሓዳር ከይተረፈ ከም እትወጽእ ኣረጋገጽኩ። ኮይኑ ግና ንውላደይ ብምሕሳብን ሰበይተይ ዕድሚኣ ገና ጓል 19 ዓመት እንከላ ስለ ዝተመርዐኽዋ ቁልዕነት ክኸውን ይኽእል እዩ። ኣብ ቁልዕነት ሰዓታ ደገ ስለ ዘይወጸትን ሰብ ስለ ዘይረኣየትን ሕዚ ቃሕ ኢልዋ ይኸውን ብምባል ሓሰብኩ። ድሌታ ከይተማልአላ ስለ ዝዓበየት ምንም ዝረኣየቶ ነገር ስለ ዘይነበረ ክትጋገ ትኽእል እያ። ድሕሪ ብዙሕ ምኽርን ዕድሚኣ እንዳዓበየት ምስ ከደት ክትልብም እያ ኢለ ብምሕሳብ ድሕሪ ዝተወሰነ መዓልቲ ናይ ክልቴና ንስሓ ኣቦ ሒዘ ተዘራሪብና ይቕሬታ ተበሃሂልና ናብ ገዛ ተመሊሰ ኣተኹ። ድሕሪ ዝተወሰነ እዋን ድማ ንሳ ብተራኣ ጠንጠንክዎ ብምባል ካብ ገዛ ወፂኣ ኸደት። ክትምለስ ኣይከኣለትን። ነፃነት ዝደለየት እያ ትመስል። ምሳይ እውን ኣብቲ ክንራኸብ ከለና ምቹው ቦታን ግዘን ስለ ዝረኸበት እያ ተቐራሪባትኒ እምበር ካባይ ወፃኢ ካሊእ ወዲ እንተዝቐርባ ነይሩ ዝተፈለየ ነገር ከም ዘይብላ ተረዳእኹ። እዚ ድማ ዝተፈለየ ባህሪ ብስምዒታ ጥራሕ እትግደስ ክገብራ ከኣለ። እቲ ምሳይ ዝነበረቶ ሓዳር ማለት ልክዕ ከምቲ እንዳ ሰብ ትሰርሕ ዘላ እምበር ገዝኣ ዝነበረት ኣይመሰላን። ብልዑል ገንዘብ ዝኸፈትክዎ ቤት ምግቢ ፍርቂ ኸሲረ ሸጥክዎ። ንሳ ግን ኣብቲ ዝኸፈትኩላ ቤት ምግቢ ኮይና ብሚስጥር ካባይ ተኸዊላ ብዘጠራቐመቶ ገንዘብ ካሊእ ናይ ባዕላ ቤት ምግቢ ኸፈተት። ለካ ኣነ ክንልወጥ ዘሎን ዘየለን ገንዘብ እየፍስስ። ንሳ ግን ከምዚ ክትገብር እያ ጸኒሓ። ምስ ስድራይ ባኢሳ ካብ ቤተሰበይ ፈላልያ ካሊእ ነገር ከይሰርሕን ንዓኣ ጥራሕ ክሰምዕን ብምግባር ከይጠርጥራ ብምግባር ኢደይን እግረይን ኣሲራ ንዓኣ ክግዝኣን ከም ባርያ ኮይና ከገልግላን ምስ ገበረትኒ ኩሉ ነገረይ ወሲዳ ጥራሕ ኢደይ ኣትሪፋ ኣወዳት ተኸቲላ ሓዲጋትኒ ኸደት። ዝኹሉ 9 ዓመት ሓቢርና እንትንነብር ሰይጣን ሓቒፈ ዝነበርኩ ኮይኑ ተሰሚዑኒ። ንስኻትኩም ከ ኣብ ናተይ ቦታ እንተትኾኑ እንታይ መገበርኩም?